መከራ ስቓይ ሓልወና እምበሪ። ራህዋ ዝምነይ ሰላም ዝምነይ ናፍቖት ከኽትም ኣኻኽብነይ ቆፎና ክመልእ። ዕላልና ቀጻሊ እዩ። ናብ ካልኣይ ፓርቲ መጺና ኣለና። ኣብ ዝሓለፈ ቀዳማይን ፈላማይን ብዛዕባ ሶሻል ሜድያ ኣዕሊልና ነርና። ሞር ኣብኡ ኣተኪርና፣ እሱ ዝፈጥሮ ቻለንጅስ፣ እሱ ዝፈጥሮ ከምኡ እውን ኦፖርቹኒቲ ዝፈጥሮ ገለ ብዙሕ ኣዕሊልና ነርና መስለኒ። ንዑ ብምቕጻል እዚ ኩሉ ሻብ ኣብዚ ሕጂ ዘሎ ግዜ ሶሻል ሜድያ ምስ እንታይ ተኣሳሲሩ መጽእ፣ ምስቲ ምዕባሌታት ዝፍጠር ዘሎ ኣብ ዝተፈላለየ ከባቢ ናይ ዓለም ማለት እዩ፣ ኢንክሉዲንግ ንሕና ማለት እዩ። ሕጂ ከምቲ ትፈልጦ ኣብ 2011 ኣቢሉ እዚ ናይ ኣረብ ስፕሪንግ ዝበሃል መጺ ነይሩ። እሱ ምስ ሶሻል ሜድያ ኣጸቢቑ ጥቡቕ ዝኾነ ርክብ ነይርዎ። እቲ ሶሻል ሜድያ ኣብ መሬት ዘሎ ኩነታት ክንቀሳቐስ ክኢሉ ማለት እዩ። ብፍላይ ድማ ኣብ ዓዶም ኮይኖም ስለ ዝዛረቡ ዝነበሩ ማለት እዩ። ናትና እኮ ፍልይ ዝበለ እዩ ቁሩብ። ኩላትና መብዛሕትና ወፃኢ ኮና ንዛረብ ገለ ኢና። ሕጂ እቲ ግን ኢሉ ኢሉ ብዙሕ ማዕበላት ይመጽእ። ኤቭሪ ማዕበል፣ ኤቭሪ ዌቭ ክመጽእ ከሎ ድማኒ ናቱ ታሽሙ ንርኢ። ሕጂ እቲ ሶሻል ሜድያ ብምሉኡ ናብኡ ገጹ ይኸይድ ማለት እዩ፣ ናብቲ ማዕበል ገጹ ይኸይድ። ከምኡ ብዙሕ ዝረኣናዮ ኣሎ መስለኒ። ኣብኡ ሕጂ እንታይ ግንዛቤና እንታይ ክኸውን ይግባእ? ከም ተኸታተልቲ ኩን፣ ከም ስነ ጥበበኛታት፣ ከም ጸሓፍቲ፣ ከም ጆርናሊስትስ ነናትና ታሽሙ ክህልወና ኽእል። ከመይ ትከታተሎ ፋጨ ነዚ ምዕባሌታት እዚ ቀጻሊ፣ ብፍላይ ኣባና። ምስዚ ታሽሙ ኣቢል፣ ኣባና፣ እዎ። ኣባና። እዎ። ኣነ እኮ እቲ መስለኒ ካብ ዝመጽእ ዘርከብኩላ ወይ ኣተኩረይ ዝሰሓበትኒ ኣብታ ናይ ይኣክል ማዕበል እያ። ኣብቲ ናይ ይኣክል ክልተ ወገን እዩ ነይሩ። በቲ ሓደ እቲ ናይ ይኣክል ኣብቲ ግዜ ሰላም ናይ ኢትዮጵያን ኤርትራን ዝነበረሉ እዩ። ብኸምኡ ቁሩብ 2008፣ 19፣ እዎ። ኣብ መንጎ 18 መወዳእታን 19 መጀመርታ። ሕጂ ቁሩብ ጸላዊት ነይራ። እሳ ኣቓልቦይ ስሒባትኒ። ብኡ ከምዚ ኣብ ሶሻል ሜድያ ወፂኦም ኩስቶ ኣብዚ ቃልካ ክትህብ ዓዲመካ ኣለኹ፣ ገለ ቻለንጅ ይገብሩኻ፣ ቻለንጅ ይገብሩኻ፣ ከምኡታት ፋሽን ነይራ። ኣነ ብግደይ ተገይረ ተዛሪበ ነይረ። ኣብቲ እዋን እቲ ከም ዝከረኒ 17 ይመስለኒ ሽዑ። ያ። 18። 18? እወ። ኦኬ። 18 ኣብ መስከረም ገለ ከይከውን። ኣይዝክሮን እየ ብልክዕ፣ ግን ኣብ 18 ምዃኑ እየ ዝዝክር። ሽዑ እንታይ ኢለ፣ ሽዑ ዝተረኣየኒ ነገርሲ፣ እቲ ናይ ሰላም ኤርትራን ኢትዮጵያን ብጣዕሚ ኮንፊዝ ገይርኒ ነይሩ። ነዚኣ ዕድል እዚኣ ተጠቒምካስ እንታይ ምገበርካ ዝብል ሓሳብ ተራእይኒ። መስለን ብደርፊ መልክዕ ሽዑ ኣብ ዩቲዩብ ኣሎ። ብደርፊ መልክዕ ኢለዮ ነይረ። እቲ ናይ ይኣክል፣ እዚ ናይ ኣብን ኢሳያስን ዝተራኸብሉ ዝተራኸብሉ እዋን። ግዜ እወ፣ ሰላም ተፈጢሩ፣ ሓድሽ ታሽሙ ተፈጢሩ እቲ ናይ ይኣክል ማዕበል ሽዑ ዝበሃል እዩ ነይሩ። ዝነበረ። እወ፣ ናይ ይኣክል ድማ በተዛማዲ ጽቡቕ ይኸይድ ነይሩ፣ ወይ ድማ የብል ነይሩ። እወ። ብዙሕ፣ ኦኬ፣ ክንትንትኖ ኢና ቁሩብ ኣብኡ ኣቲና እውን። ግን ሽዑ ኢለሲ ጥራይ፣ ዶብሲ ክሕንጸጽ ኣለዎ። ድሕሪ ሕጅስ ኮንፍሊክት ከይመጽእ ኣብ መንጎ ኢትዮጵያን ኤርትራን ሲ ብሰላም፣ ሰላም እንተ ደኣ ኮይኑ ሲ ብኩሉ ሰላም ክኸውን ኣለዎ። ብጽቡቕ መንገድስ ክትገብሮ ትኽእል ነው። ኣብ ኲናት ዶብ ኣይሕንጸጽን እዩ። ኲናት ጌርካ ሰዓርን ተሰዓርን ዝበሃል የለን። ዶብ እውን ኣይሕንጸጽን እዩ ኣብቲ ግዜ ኲናት። ኣብ ግዜ ሰላም ግን እንተ ደኣ ናይቲ ህዝቢ ረብሓ ዝተሓለወ ሰላም እንተ ደኣ ኮይኑ ሲ ኣብዚኣስ ዶብ ክትሕንጸጽ ኣለዋ ዝብል ክስታይ ነይርኒ። እታ ደርፊ፣ ይኣክል ዶብና ድያ ትብል ነይራ? ንሓንጽጽ፣ ዶብና ንሓንጽጽ እያ ትብል። ዶብና ንሓንጽጽ፣ ኦኬ። እወ፣ ዶብና ንሓንጽጽ ንስለቶም ሰማእታት፣ ንስለቶም ምክንያቱ፣ ኦኬ፣ ንፈልጦ ኢና ስግር ዶብና ረመጽ፣ ከም ማይ ጨው ዝብህጉ ከም ሓርገጽ ገለ ዓይነት። ማለት ሲ ኣነስ ካብ ኢትዮጵያ ሲ ኩሉ ግዜስ ዘይዓርፍ ትምኒት ከም ደሎ እየ ዝኣምን። ካብቲ ኤሊት ናይ ኢትዮጵያ፣ ናይ ፖለቲካል ኤሊት። እወ። ካብቲ ፖለቲካል ኤሊት፣ ካብቲ ህዝቢ ክትብሎ ኣይትኽእልን። ፖለቲካ ናይ ኢትዮጵያ ግን ኩሉ ግዜ ሲ ከምኡ እዩ። ናብ ኤርትራ ሲ እሳያ ትጥምት እታ ባሕሪ ገለ ኢልካ ሲ ኩሉ ግዜስ ናይ ህኮት ምምፃእ። ሕጂ ኣብ ግዜ ፅቡቕ ሲ፣ ኣብ ግዜ ሰላም ሲ ዶብ ክሕንፀፅ ሲ ባህጊ ነይራትኒ። ሽዑ ከዓ እቲ ናይ ኣብ እውን ንኣእምሮ ዘለዎ ሰብ ሲ ብሩህ እዩ ነይሩ ትካይድኡ ገለ። ኣዝዩ ሕማቕ መራሒ ከም ዝመፅእ ዘሎ። ዋላ ፌስቡክ እውን እፅሕፍ ነይረ። ካብ ሃይለ ስላሴ ዝኸፍአ መራሒ ንዓይ ከም ሃይለ ስላሴ ሕማቕ መራሒ የለን ድዩ ኣብቲ ከባቢና? ምክንያቱ ህዝቡ ዝሸይጥ፣ ብጣዕሚ ቀታሊ ዝኾነ፣ መዓረ ፈጣሪ ዝወዳደር መዓት ሕማቕ እዩ ዘለዎ ናይ ከተፀብቆ ተዘይፈቲንካ። ብዝኾነ ካብኡ ብዝኸፍእ መራሒ ፀገማት ድፈጥር። ፅቡቅ ከሎ ምስቲ መንግስቲ ናይ ኤርትራ ያ ሽዑ 2018 ኣሎ ኣብ ፌስቡክ እቲ ፅሑፍ፣ ዋላ እቲ ቪድዮ እውን ኣሎ። ካብ ዝኸፍአ መራሒ ኣብ ኢትዮጵያ ከም ዝመፅእ ዘሎ እየ ዝዛረብ ነይረ። እቲ ኣብኡ ኬፍ ዳሃበኒ ካልእ ኣብቲ ናይ ይኣክል ግዜ ብገለ ደሓን ደሓን ዝኾኑ ሰባት ተንቀሳቒሳ ነይራ ናይ ቅዋም ገለ። እንታይ ኣይዝክሮን እየ ብልክዕ፣ ግን ተንቀሳቒሳ ነይራ ብዛዕባ ቅዋም ሲ እቲ ህዝብስ ንዓይ ማለት ሲ ድኾነ ነገር ክመፅእ ከሎስ በተሓሳስባይ እንተ ደኣ ኣሚነሉ ጥራይ እየ ግብረ መልሲ ዝህብ። ሕጂ እታ ናይ ይኣክል በታ ዝረኸብክዋ ዕድል ከምኡ ክብል ፈቲነ። እቲ ኣብኡ ከዓ ምስቲ ናይ ይኣክል ተኣሳሲራ ትኸይድ ነበረት እያ ናይ ቅዋም ምንቅስቃስ ነይራ። ቅዋም ሲ ነቲ ህዝቢ ክግለፀሉ። ማሲ ቅዋም ኣብ ሕጊ ተተግቢሩ ጥራይ ሲ እኹል ስለ ዘይኮነ ህዝቢ እውን ክፈልጦ ስለ ዘለዎ ብተዘዋዋሪ መንገዲ ሲ ኣነ ሕጊ ተፈሊጠ ዓብ ሓገዝ እዩ ኣብ ናተይ ሕብረተሰብ ማለት እዩ። ጉባኤ ፈሊጠ። እወ። ድሒርና ክንመፆ ንኽእል maybe ጥዑይ መንግስትስ መን እዩ ዝሃንፅ? ጥዑይ መንግስቲ ዝሃንፅ ሕብረተሰብ እዩ። እቲ መንግስቲ ጥዑይ ኮይኑ ንክቕፅል እውን ሕብረተሰብ እዩ ትወሳኒ ገለ። እቲ ጥዑይ መንግስቲ ንክትምስርት ወይ ጥዑይ መንግስቲ ንክህልወካ ንክትሃንፅ ከዓ ክትፈልጥ ኣለካ ሕጊ። ቅዋም ማለት ሲ እቲ ነቲ ሕብረተሰብ ዘነባብር ሕጊ እንዲ፣ ብፅቡቅ መንገዲ ዘነባብር ሕጊ እንዲ። ሕጂ እዚ ኣገዳስነቱ ተራእዩ ሲ ሽዑ ሲ ነቲ ህዝቢ ከነላልዮ ቅዋም ይበሃል ነይሩ። ኣረኖ ናበይ ከይዱ ሽዑ ናብ ካልእ ነቲ ለውጥታት ቅዋም ስለ ናይ ዝመፅእ። 1997 ማለት እዩ። እሱ ሲ ተወፅያስ ንህዝቢ ክትላለ ገለገለ ዝበሃል ነገራት ነይሩ። እዚኣ እታ ኣብ ዝተፈጠረ ማዕበል ሲ ናይ ኣብዚኣ የቁርብ ኣቓልቦይ ስሒባትን ነይራ። እቲ ካልእ ቅድሚኡ እንተ ነይሩ ድሕሪኡ እንተ ነይሩ ግን እቲ ሕማቕ ማዕበል ተዘይኮይኑ ቁሩብ ፅቡቕ ጭራ ዘለዎ ማዕበል ኣይረኣኹን። ክሳብ እዚ ሕጂ ተበፂሑ ዘሎ ማዕበል ሲ ናበይ ተጠቕሊሉ ጠፊኡ ኣሎስ ንሪኦ ኣለና። እንታይ ዓይነት ሃልኪ ሓቲቱ ናባኻ ከብላ ሞታ ናይ ከይንወሓልካ። እወ፣ እንታይ መሲልካ? ክምለሳ እያ እታ ርእስቲ። እያ። ኩሉ ሻብ እቲ ምስቲ ናይ ኣካይዳ ናይ ሶሻል ሜድያ ኣተኣሳሲርና ንዛረብ ስለ ዘለና እዩ። ኣብቲ ዲፕ ፖለቲካል ኣናላይዝ ኣይንኣትውን ኢና ዘለና። እሱ ድማ ንዓና ዘገድስ ሞር ንሕና ከም ኣብዚ ሜድያ ንነጥፍ ስለ ዝኾነ እዩ። እቲ ካልእ ብካልእ ኣጋጣሚ እውን ብዙሕ ክንዛረበሉ ንኽእል ንኸውን። ግን ኣነ ዝብሎ ኩሉ ሻብ ከምኡ እዩ። ሓደ ዌቭ ክመፅእ ከሎ ናብ እቲ ጠርዚ ትብሎ በፂሑ ትብሎ እሞ ዳሕራይ ይወርድ፣ ወይን ይጠፍእ፣ ወይን ይደክም። እቲ ድሕሪኡ ዝመፅእ ዘሎ ካብቲ ዝለዓለ ጠርዚ ናይቲ ቅድሚኡ ዝነበረ ጀሚሩ መሊሱ ሞር ኤክስትሪም እንዳኾነ እዩ ዝመፅእ። ሕጂ እቲ መጀመርታ እንታይ እዩ ነይሩ? ዴሞንስትሬሽን ምውፃእ ወይ ድማ ክልተ ፊደላት ኣብ ፌስቡክ ምፅሓፍ ገለ፣ ሽዑ ዴሞንስትሬሽን ንውፃእ፣ ሽዑ ገለ። ኣብ መጨረሻ ሕጂ ግን እቲ ኣነ ዝክር፣ ኣነ ኣብቲ ናተይ ግዜ ማለት እዩ፣ ኣብቲ ኣብ ሶሻል ሜድያ ክከታተለሉ ዝጀመርኩ ግዜ፣ ኣብ ሜድያ ክነጥፈሉ ዝጀመርኩ ግዜ ገለ፣ መጀመርታ ዝጀመሩ ኣብ ኦስትራልያ ዘለዉ ማሕበረኩም፣ እዞም መብዛሕትኡ ሰብ ዘይፈልጦ እዩ፣ ብዙሕ ኣይከታተሉ ነይሩ። ኣብቲ መጀመርታ ግዜ ማለት እዩ፣ 2000 ገለ መለ፣ ቅድሚ 20 ገለን ዓመት ማለት እዩ። እቲ ፌስቲቫል ክግበር ከሎ፣ ናይ ኤምባሲ ትገብሮ ፌስቲቫል ክግበር ከሎ፣ ኣብቲ ቅድሚኡ ደው ኢሎም 20 ሰብ ይኾኑ፣ 30 ሰብ ይኾኑ ወፁ ነይሮም። እንታይ እዮም ዝገብሩ? ባንዴራ ሒዞም፣ ጭርሖ ሒዞም ወፁ። ናብዚ ትእተዉ፣ ገለ 200 ኣይትፈሉ፣ ገለ ዝብል ናቶም ጭርሖ ንዖም ዝውክል ሒዞም ወፁ ነይሮም። ኢሉ ኢሉ ሕጂ ናብ ምንታይ በፂሑ? ኣብ መጨረሻ ናብ ነውፂ፣ ጎንፂ፣ በእማን፣ በባትር፣ በካራታት፣ ክሳብ ምቅትታል በፂሕና ኢና። ሕጂ እንታይ እየ ክብል ደልየ? ኤቭሪ ዌቭ ናቱ ታሽሙ እንዳበለ መፅእ፣ እንዳማዕበለ፣ እንዳበለ፣ እንዳበለ፣ እንዳበለ ናብ ከምዚ ክንበፅሕ ክኢልና ማለት እዩ። እዚ ድማ ውፅኢት ናይ ዝኾነ ታሽሙ ዘይኮነ፣ ውፅኢት ናይቲ ናይ ኣብ ሶሻል ሜድያ ዝኸይድ ዘሎ ዎር እዩ። ካልኣይ ታሽሙ ናቱ እዩ። ሕጂ እቲ ሄት ስፒች ንብሎ ነበርና፣ ማዕቢሉ ናብ ኣክሽን ኣትዩሎ ማለት እዩ። እዚ ኣሎ። ኦፍ ኮርስ፣ እቲ ቀንዲ እውን መሰረታዊ ንብሎ፣ እቲ ዲሞክራሲ ዘይምህላው፣ ፍትሒ ዘይምህላው ኣብቲ ዓድና እዩ ናብዚ ዘዳርገና ዘሎ ማለት እዩ። ወላስ ግዳያት እውን ዝገበረና፣ ናይ ዝኾነ ካልእ፣ ናይ ደገ ኹን ናይ ውሽጢ ኣጀንዳ ግዳያት ክንከውን ዝገበረና እቲ ዘይምርካብ እዩ፣ እቲ ፍትሒ ዘይምርካብ እዩ። ኣብ ሃገርካ ኮንካ ጭርሖ ካልእ ኢልካ ብሰላማዊ መንገዲ ታሽሙኻ ክትገልጽ ዘይምኽኣል እዩ። ግን ካብኡ ናብኡ ሕጂ እቲ ዝኸይድ ዘሎ ኣካይዳ ብጣዕሚ ኣህላኺ ዝኾነ ኣካይዳ፣ ብጣዕሚ፣ እቶም መንእሰያት፣ እቶም ንጹሃት መንእሰያት እየ ዝብል ኣነ፣ ንጹሃት መንእሰያት ዋጋ ዝኸፍሉሉ፣ እቶም ቀንዲ ኣድሚናት ድማ ብሰላም ዝሓልፉሉ፣ ሓንቲ ዘይኮኑሉ ኩነታት ኢና ፈጢርና። ሕጂ ኣብኡ ክትሪኦ ከለኻ፣ ወላ እቲ ስነ ጥበበኛ ኣብኣ ክመፀካ መሳርሒ ናይቲ ታሽሙ ኮይኑ፣ ናይቲ ዌቭ ዘሎ ዝመፁ ነገራት፣ ኢቨንትስ ማለት እዩ። ካብቲ ናቱ ተራ ወፂኡ ማለት እዩ። ሞር ታሽሙ ክኸውን ተገዲዱ። እወ፣ ውሑዳት ነታ ቻለንጅ ዘይከኣልዋ ኣርቲስት ብፍላይ ክሳብ ኣብዚ መወዳእታ፣ ብዘይ ዝኾነ ሚዛን፣ ብዘይ ዝኾነ ሚዛን ማለት እዩ። ኣብኡ ዝወደቑ ኣለዉ። ነታ ቻለንጅ ክስዕርዋ ዘይከኣሉ እምበር ብዙሓት ኣርቲስት ኣብቲ ምንቅስቓስ ናይ ደላይ ፍትሒ ዲና ንብሎ፣ ኣነ ይፈትዎን እየ እቲ ሽም፣ ግን ደላይ ፍትሒ፣ ናይ ፍትሒ ምንቅስቓስ ስለ ዝበሃል፣ ከምኡ ንበሎ ደሓን ሕጂ ሽሙ። ኣብዚ ናይ ፍትሒ ምንቅስቓስ ዋናታት ዝነበሩ ከም ኣርቲስትን ከም ኣክቲቪስትን ዋናታት ዝነበሩ ዝተፀግዑ ኣለዉ ክብረቶም ሒዞም። ምኽንያቱ ንምንታይ እዩ ኣብዚ ዋላ ተዋጊእኻ ኢኻ ደይትስዕር? ምኽንያቱ ስምዒት በዚሑ። ዋላ ንስኻሲ ነቲ ስምዒት ወይ ነቲ ዝኸይድ ዘሎ ጌጋ፣ ንዓ ትሃልኽ ኣለኻ ክትብሎሲ ኣይትኽእልን ኢኻ፣ ምኽንያቱ ስምዒት ሃይ ከይዱ። ስለዚ ብዙሓት ኣለዉ ኣርቲስት ዋናታት ናይቲ ምንቅስቓስ ዝነበሩ ብዙሕ ዋጋ ዝኸፈሉ፣ ያ፣ ከምኡሲ ዝተፀግዑ ኣለዉ። ደይከኣሉ ኸዓ ኣብ ዝነበሩ ነይሮም ድዮም ዋላ ኣብኡ ፀኒሖም እውን ነታ ቻለንጅ ዘይከኣልዋ ኸዓ ኣብኡ ኢዶም ዝሃቡ ኣለዉ። ምኽንያቱ ወሲዶማ ከም ኣማራፂ እሳ ትሕሸና ኢሎም። ምኽንያቱ ንግዚኡ ኣለዉ ክልተ ዓይነት ኣርቲስት እዮም ከዓ ዘለዉ። እኩብ ሰብ ጥራይ ከምዚ ከም ኣራዊትሲ እኩባት ከብቲ ተርእዩ ናብአን እዩ ናብኡ ዝኸይድ። ያ? ኣብኡ እንታይ ኣሎ ገለገለ ብዘየገድስ ብዘየገድስ፣ ያ። ናብኡ እዩ ዝኸይድ። ሕጂ ኣለዉ ከዓ ደረፍቲ ወይ ኣርቲስት፣ እኩብ ሰብ ብጣዕሚ ዘብህጎም። እንታይ ኣሎ ብዘየገድስ ጥራይ ናብቲ እኩብ ሰብ ዝኸዱ። ኣብዚ ዝኾነ ሰብ ዝእከቦ ሲ ብዘየገድስ እቲ መርገፂኦም ብዘየገድስ ምስኡ ዝኸዱ ኣለዉ። ሕጂ ከምኡ ብዙሓት ርኢና ኣለና። እዚ ሕጂ ብዘይ ሚዛን እዩ። ከምዚ እንታይ እዮም ዝገብሩ ዘለዉ ገለ። ኦኬ፣ ኣብቲ ክሳራ ዓቢ ግደ ዝፃወቱ ኣለዉ። ምክንያቱ ሓደ ኣርቲስት ኣተሓሳስብኡ ውሽጣዊ ብቕዓቱ ብዘየገድስ ዓቢ ገጽ እዩ። ስለዚ ኣብ ስምዒት ዘሎ መንእሰይ እሶም ክሳተፍዎ ክርኢ ከሎ ሞር ከምዚ ክመጽእ ክእል እዩ። ነቲ ድኻም፣ ነቲ ሃልኪ መሳርሒ ኮይኖም ኣለዉ። ብሓሳብ ግን ኣይወራረድዎን። እንታይ እዮም ዝገብሩ ዘለዉ? ማሲ መሸፈኒት ሕጂ ሽም ኣላ። ንሕና ናይ ህዝቢ ፍትሒ ንደሊ ሰባት ገለ እዮም ዝብሉ። ኣብ ባይታ ግን እንታይ እዩ ዘሎ? ፍትሒ እንታይ እዩ? ማሲ መፀውዒ ኣይኮነን ፍትሒ። ለውጢ እንታይ እዩ? ህዝቢ ዝደልዮ ለውጢ እንታይ እዩ? ህዝቢ ዝደልዮ ለውጢ ኸ ተፈሊጡ ድዩ? ተፀኒዑ ድዩ? እንታይ እዮም እቲ ህዝቢ፣ ብፍላይ ከም ኤርትራዊ ዝዛረብ ዘለኹስ፣ ህዝቢ ኤርትራስ እንታይ ዓይነት ለውጢ እዩ ዝደሊ ዘሎ? እዋ። ሕጂ እቲ ፍትሒ ኣድላይ እዩ፣ ኩላትና ንኣምኖ ኢና። ፍትሒ ንስኻ እውን ብዙሕ ደሪፍካሉ ኢኻ፣ ካብ ትጅምር ማለት እዩ። ኣብ ህይወተይ እዩ ግን። ኣነ ፍትሒ ኣብ ማልያይ ተፃሒፋ፣ ኣብ ገለይ ተሸሊመያ ገለ ክኸይድ ኣይደልን እየ። ፍትሒ ክነብራ እየ ዝደሊ። ክትነብራ ኢኻ ትደሊ። እወ፣ እቲ ንገዛእ ርእሰይ ከማን ኣብዚኣ ናይ ፍትሒ ሕብረት ኣላ እንተ ደኣ ኢሎምኒ፣ ኣብዚኣ ሕብረት እዚኣ ክሓብር እንተ ደኣ ኮይነ፣ ኣነ ባዕለይ ፍትሒ ድረኽበላ ሕብረት ክትከውን ኣለዋ። ካብ ፈለማ እኮ። ኣየናይ ምንቅስቓስ፣ ኣየናይ ማዕበል፣ ኣባል ናይቲ ማዕበል ወይ ከዓ ዋጋ ዝኸፍል ኣብቲ ማዕበል፣ ኣየናይ ብፍትሕን ዲሞክራስን ዝዓገበ ኣባል ርኢና? እንተ ደኣ ርኢናዮ ሲ ብዙሕ ግጭት እዩ ዘሎ ኣብ ማእኸል እቲ ነገር። ንኸምኡ ዝግድድ ነገር የለን ኣብዚ። ምክንያቱ ይህን ሚህን ኢልካሲ ሓደ ነጥቢ ሒዝካ ናበይ ናይ ዕላማ ክትበፅሕ ደሊኻ ኣለኻ፣ ናብቲ ዕላማ ዘብፅሓካ ነጥቢ ሒዝካ ክትብገስ ትኽእል ኢኻ። ዝቐለለ እዩ ኣብዚ ዘለናዮ ዓለም ብፍላይ። ዝቐለለ እዩ። ምክንያቱ መን ኢኻ ዝብለካ ይብልካን፣ ተኣኪብካ ክትዛተ ትኽእል። ደዕውተካ ነጥቢ ሒዝካ ከዓ ክትብገስ ትኽእል ኢኻ። ስምዒት ኣየድልየካን። ኣይ ናይ ሓድሽ ነገር ኮይኑ እዩ እሞ ስምዒት። ኣብ ኤርትራ ፍትሒ የለን እንተ ደኣ ትብል ኣለኻ፣ መዓስ እዩ ጀሚሩ እዚ ፍትሒ ዘይምህላው? ሓድሽ ነገር ድዩ? ትማሊ ድዩ ጀሚሩ? ማዕበላት ከ ኣይ ናይ ማዕበል ኣብ ሓደ ደረጃ በፂሑ ዝወድአ ኣሎ እዩ። ኩሉ ናይ ክሳራ ማዕበል እዩ። ስለዚ ንዕኡ ዝደጋግም ክስታይ የብልካን። ሓድሽ ነገር ክትፈጥር ኣለካ ዲኻ? ሓድሽ ነገር ከዓ እንታይ እያ? ብርህት እያ። ኣነ ናብ መንገዲ 10 መዓልቲ ዝወስደለይ እንተ ደኣ ኮይኑ፣ 20 ጣይታ ፀብሒ ጠልቄ ዘሰክም የብለይ። መንገዲ 10 መዓልቲ ይፅበየኒ ኣሎ። 20 ጣይታ ፀብሒ ጠልቄ እንተ ደኣ ተሰኪመ እየን፣ ድሕሪ ሳልስቲ ክባላሸዋ እየን። ክቐትላኒ እየን ኣብ መንገዲ እውን ተበሊዐ እየን። 10 መዓልቲ ከም ዘይፀንሓ ስብሩህ ነገር እዩ። ንኩናት ንጉስጉስ ኢና ንሕና እኮ። ንኩናት ከም ለውጢ ንሪኦ ሰባት ኢና እኮ ንሕና። እዚ ኩሉ ብኩናትን ብደምን ክሳብ ሕጂ ዕረፍቲ ዝሰኣናሲ ንኩናት ከም ለውጢ ንሪኦ ሰባት ኢና። ሕጂ ንሕና ኢና ንውስን። ናይ ዘተ ዝኾነ ጣውላ ኣለና። ብፍላይ ኣብ ወፃኢ ዘሎ ትግራዋይ ይኹን ኤርትራዊ ይኹን ብዘየገድስ። ኣነሲ ከምኡ ዓይነት ኣተሓሳስባ ሕጂ ይብለይ። ከም ዝኾነ ይኹን ሰብ ፍታሕ ክመፅእ ተኮይኑ ሰናይ ነገር ክንሓስብ ኣለና። ነጥቢ ከዓ ክንሕዝ ኣለና። ስምዒት በይኑ ወላ ሓደ ይገብርኒ። ሕጂ ዝኾነ ሰብ ክሓስባ ዘለዎ ሲ እዛ ናይ ዘተ ዕድል ተጠቒሙ ደድልዮ ሒዙ ክብገስ ኣለዎ ንለውጢ። እንተዘይኮይኑ በዚ ዝኽየድ ዘሎ እቲ ናይ መንእሰያት ሃልኪ ረኣዮ። ሰለስተ ኣርባዕተ ሰባት ኣብ ላዕሊ ወፂኦም ዝረኣዩሉን ድምክሕሉን እዚ ኩሉ መንእሰይ ዋጋ ከፊሉ። ኢትዮጵያ በፂሕና ኣብ ጥቓ እንታይ እዩ ብዙሕ ኢኻ ትርኢ፣ ኣብ ጥቓ ፍትሒ፣ ኣብ ጥቓ ሃገር በፂሕና ገለ ገለ ዝብሉ። ዋጋ ናይቲ ዝተኸፍለ ዋጋ እዚ ድዩ? ኣብ ኣዲስ ኣበባ፣ ኣብ ትግራይ ገለ በፂሕካ ከም ተቃወምቲ ኢና፣ ናይ መንግስቲ ኤርትራ ተቃወምቲ ኢና ኢልካሲ፣ ኣብ መሬት ትግራይ፣ ኣብ መሬት ኢትዮጵያ በፂሕካ፣ ኣብ መሬት ኣዲስ ኣበባ በፂሕካሲ፣ በቃ ቀሪብና ገለ ዝበሃልሲ እንታይ ቀሪብና? ኣየናይ እዩ እቲ ለውጢ ኣሎ ድዩ? ኣብ ኣዲስ ኣበባ፣ ኣብ መሬት ትግራይ ስለ ዝኸደ፣ ዋላ ግደፎም ሰለስተ ኣርባዕተ ሰባት፣ ዋላ 100 ሰባት ኺዱ፣ ዋላ 1000 ሰባት እንዶ ኺዱ፣ ኣብ መሬት ኢትዮጵያ ይርገፁ። ናይ ኢሳያስ ጸላእቲ ዲኻ ክትብሎም፣ ዋላ ናይ ኤርትራ ጸላእቲ ሓደ ኣብዚ ክግምገም ኣለዎ። ደጊምካ ኸ ለውጢ እንድዩ ዝድለ ዘሎ። ለውጢ ከምፅኡ እንተ ደኣ ተደልዮም ከኣሲ፣ ለውጢ ከምፅኡ እንተ ደኣ ተኣሚኑሎም፣ እዚኦም 100 ሰባት፣ 1000 ሰባት ዶ ይበዝሑ? ዋላስ ሰራዊት ናይ ትግራይ፣ ሰራዊት ናይ ብሓፈሻ ናይ ኢትዮጵያ? እዚኦም ጸላእቲ እንድዮም፣ ኣብ ዶብ እንድዮም ዘለዉ። ምስ መንግስትን ምስ ሚሳይላትን። ሕጂ ንምንታይ እዚ ዝብሎ ዘለኹ፣ ባህልኒ ይኮነን እዚ ክዛረብ። ግን እቲ መንእሰይ ስለ ዝደናገር ዘሎ፣ መንእሰይ ስለ ዝታለል ዘሎ፣ ስቲል እውን ኣብ ዕድላቱን ኣብ ዕድሚኡን የታልዎ ስለ ዘለዉ። ኣነ ናይ ለውጢ ጽቡቕ መኣዝን ናይ ለውጢ ተትኸውን ባህ ምበለኒ፣ ደቂሰ ምሓደርኩ። እንተኾነ እጃመ የበርክት፣ እንተዘይኮይኑ ከዓ ደቂሰ ሓድር። እንታይ ጸገም ኣለኒ? እታ ለውጢ ትመጽእ ንዓያ። ግን እዚ ብዕድል ናይ መንእሰያትን ህይወት ናይ መንእሰያትን ስለ ዝኸይድ ዘሎ ንጹር እዩ። ክትሪኦ ከለኻሲ ወላ በኣዲስ ኣበባ ሲ መጺና ኣብዚ ክንምስርት ኢና፣ ካብዚ ክንብገስ ኢና፣ ቀሪብና ኢና ተባሂሉ፣ ጽባሕ ድሕሪ ጽባሕ እቶም ሰባት ኩሎም ነናብ ዓዶም ተመሊሶም፣ ነናብ ኣውሮፓኦም ተመሊሶም ዋላ ማለት እዩ። ኣብኡ እንተሰፈሩ እውን ሲ ካብኦም ዝበዝሕ ሰራዊት ኣለዉ ኣንጻር ኤርትራ ክዋጋእ ዝቕረብ። ዋላ ኣንጻር ኤርትራ እንተዘይኮይኑ ከዓ ብኢሳያስ እንተ ደኣ ዝወስድዎ ኮይኖም ከዓ ጸላእቲ ኢሳያስ ኣብኡ ኣለዉ። ልዕሊ ሚልዮን ዝኾኑ ሰራዊት። እንታይ እዮም እዚኦም እሞ? እንታይ ለውጢ እዩ? እቲ ናይ ለውጢ መንገዲ ካልእ እዩ። ፈጺሙ ናይ ኩናት ናይ ለውጢ መንገዲ ይኮነን ኣብ ኤርትራ። ዝኾነ ኤርትራዊ እውን ናይ ለውጢ መንገዲ ኢሉ ኩናት ክሓስብ እንተ ደኣ ዝኽእል ኮይኑ፣ መይቱ ኣሎ ማለት እዩ። እቲ ናይ ለውጢ መንገዲ ካልእ እዩ። እዚ ግን እንታይ እያ፣ ወላ ሓደ ምትላል ነቲ መንእሰያ፣ ነታ ስምዒት ምትላል እያ። እንተዘይኮይኑ እዚ ኩሉ ዝኸይድ ዝነበረ ቃልሲ ኣብ ምንታይ ተጠቕሊሉ ተጓሒፉ ኣሎ? እሶም ነቲ ሽም ወሲዶሞ፣ ነቲ ናይ ቃልሲ ሽም ወሲዶሞ። እሶም ከም ተቓለስቲ፣ እሶም ከም ሲምቦል ኮይኖም ከይዶም። ነቲ ናይ መዓት ዋጋ ዝኸፍል ነበረ፣ ብኣእምሮ፣ ብገንዘብ፣ ብኻልእን መዓት ዋጋ ዝኸፍል ነበረ። ንዕኡ ጨውየሙሉ ከይዶም ኣበይ ኣውሪዶሞ? ንኤርትራ ድዩ ዋላ እንታይ እዩ እቲ ቃልሲ እውን ብሩህ ኣይኮነን እኮ ዘሎ ሕጂ። ብዙሕ ኢና ርኢና ሕጂ። ኣረኖ እስኻ እንታይ ትብሎ ኣይፈልጥ። ግን እንታይ ይመስለካ? ፕሬዚደንቲ ዝበለ፣ ፕሬዚደንቲ ኣነ ኢሉ ዝመፀ ሰብ እውን ርኤ ነይረ ኣነ። ብጣዕሚ ዘሰንበደኒ እቲ ናይ መንእሰይ ደረጃ ኣበየናይ ኣሎ ብጣዕሚ ዘሰንበደኒ፣ ብጣዕሚ ዝሓዘንኩሉ። ከመይ እዩ ነዚ ኣብ ቀዳማይ ዓለም ኮይንካሲ ነዚ ክሰምዖ? ገቨርንመንት ኣነ መንግስቲ ከም መንግስቲ ግዜያዊ ሃው እሞ ነዚ ዝከታተል ሰብ ከኣስ ርኤ። ንዕኡ ኢንተርቪው ዝገብሩ ሜድያ ርኤ። ብጣዕሚ ዝሰንበድኩሉ። ኣረኖ እስኻ ብፍላይ ኣብቲ ሜድያ ስለ ዘለኻ ሞር እንታይ መስለካ? መጀመርያ እቲ ማለት ኣራእያና፣ ኣንግል ናይ ኣራእያ ብዙሕ እንድዩ። ብኡ መሰረት ድማ፣ ብኡ መነፅር ድማ ነናትካ ትፍታሕ ኣብ ኤርትራስ ከመይ ክኸውን ኢልካ ክትሓስብ ትኽእል ተረዲእካ። ሕጂ ኖ፣ ኣብ ኤርትራ ብሰላማዊ መንገዲ ዝመፅእ ፍታሕ የለን፣ ብሰላማዊ መንገዲ ዝመፅእ ፍትሒ የለን ኢሎም ዝኣምኑ እውን ኖ፣ እሞ ብረታዊ ቃልሲ ጌርና ክንመልሶ ኢና ዝብሉ ኣለዉ። ሕጂ ብዘየገድስ ምስኦም ከም ኣይንሰማምዕን ንኸውን፣ ተሰማሚዕና ኣይተሰማምዕና ብዘየገድስ፣ እቲ ቀንዲ ግን መሰረታዊ ክኸውን ዘለዎ፣ እሺ ሕራይ፣ እዚኣ ድያ መፍትሒ ናትኩም? ብኸመይ ኢኹም ክትገብርዋ? ሕጂ ኣብኡ ዓቢ ሕቶ ኣሎ። ዘእምን። እወ፣ ዘእምን መንገዲ ከምዝን ከምዝን ክግበር ይኽእል ኢልካ ትኣምን። ግን ንሕና ከምዚ ክንገብር ኢና፣ ኣብ ሳልስቲ ክንኣቱ ኢና ኣስመራ፣ ከምዚ ተበገሱ ክንብለኩም ኢና፣ ብኣየር ምፁ ብገለ። ኣነ ብጣዕሚ እየ ዝስሓቅ ከምኡ ክርኢ ከለኹ። ሽዑ ፅባሒታ ኣየርካ ተሰቒልካ ዓድኻ ትምለስ። ኣነ መፅእ ኣለኹ ሕጂ ኣብዚ ከምዚ ክገብር እየ፣ ሰራዊት ክንመስርት ኢና፣ እንታይ ኣለና ይበሃል። ሽዑ ድማኒ ዓዶም ድማ ኸዱ ትሪኦም። እቲ ቀንዲ እንታይ እዩ መስለካ? ኣነ ከም ዝመስለኒ ንኩሉ የኽብሮ እንዴ፣ ንኩሉ ነናቱ ምርጫ በዚ መንገዲ እዚ ፍትሒ ከምፅእ እየ ዝብል ሰብ እንድሕር ደኣ ከምፅኦ ዝኽእል ኮይኑ ኦኬ ጎ ሄድ እየ ዝብሎ። ግን እቲ ቀንዲ እንታይ እዩ? ፍትሒ ዝመፀሉ መንገዲ ዋጋ ከይከፈልካ ፍትሒ ይመፅእ እዩ ቀዳማይ ነገር። ኣብ ሶሻል ሚድያ ኮፍ ኢልካ ፍትሒ ይመፅእ እዩ። ንንፁሃት ብዘይ መንገዶም ብዘይ እንታሽሙን ጎቲትካ ኣምፂኻ እስኻ ኣብ ታሽሙኻ ኮፍ ኢልካ ፅባ። ኣነ ካብቲ ዝገርመኒ ሕጂ ቀረባ ሰምዐኒ ናይ ገለ ሰባት ዝብሉ ዝነበሩ ንሕና ፅባሕ ንጎፍ ስልጣን ክንከውን ስለ ዝኾንና ፕሮፋይል ናትና ኢና ንሰርሕ ዘለና ነመዓራሪ ኣለና ክብል ሓደ ሰሚዐ። ሕጂ ማን ቃልሲ ንቃልሲ መራሒ ኢልካ ንመንእሰይ ውረድ ውረድ ናብ ትግራይ ዲኻ ውረድ ንኢትዮጵያ ዶ ውረድ ናብ ዝኾነ ቦታ ንኽትቃለስ ንኽትመውት መስዋእቲ ክትከፍል ቁርብ ኩን ዋጋ ክትከፍል ቁርብ ኩን እንዳበልካዮ ኣነ ድማ ፕሮፋይል ናተይ ይሰርሕ ኣለኹ። ፅባሕ ንጎ ኣነ ፅሉል ኣይኮንኩን፣ ፅባሕ ንጎ ሓላፊ ክኸውን ፕሬዚደንት ክኸውን ስለ ዝደሊ ፕሮፋይል ናተይ ይሰርሕ ኣለኹ ክትብለኒ ከለኻ እቲ ደረጃ በይ ከም ዘሎ እዩ ሕጂ ዘርእየካ። ብጣዕሚ ብጣዕሚ ማለት ሲ ቁሩብ ከማን እንድሕር ደኣ ናይ ብሓቂ ፖለቲሽያን ኮንካ ትሓብኦ ኢኻ እቲ ናትካ ድልየታት፣ እቲ ውልቃዊ ድልየታት ማለት እዩ። ሓቢካ ኣነ ዋጋ ክኸፍል ነዚ ህዝቢ እዚ ዋጋ ክኸፍል እየ ቁሩብ ኢኻ ትብል። ኣነ መስዋእቲ ክኸፍል ልዕሊ ዝኾነ ሰብ መስዋእቲ ክኸፍል እየ ክኸይድ ክትብል ይግባእካ ከም መራሒ። እሱ ዓቕሚ ተለካ እዩ። ኤግዛክትሊ። ሕጂ ምስዚ ተተኣሳሰረ ናይ ለውጢ ዌቭ ወይ እዚ ለውጢ እዚ ብከምዚ መንገዲ ክኸይድ ክበሃል ከሎ ተስፋ ዘቑርፅ እዩ ናይ ብሓቂ። ኣነ ፐርሰናሊ ብሰላማዊ መንገዲ እየ ዝኣምን። ብሰላማዊ መንገዲ ዝኾነ ለውጢ ክመፅእ እየ ዝምነይን ዝደለይን ዝሰርሕን ንዑ እየ ድማ ዝሰብኽ። ካልእ ሰብ ግን ብካልእ መንገዲ ከምፅእ እየ ዝብል እንተሃልዩ ክንድታ ዝብላ ታሽሙ ክኸውን ይግባእ። እዚ ንሪኦ ዘለና ከእምነካ ተኽኢሉ እኮ ብዘየገድስ ለውጢ ከእምነካ ተኽኢሉ ሕጂ በቲ ዝትረኽቦ ነገርን በቲ ትኸፍሎ ዋጋን እንዲኻ ትሪኦ ለውጢ። ሕጂ መሰረቱ ብዛዕባ ህዝቢ ኤርትራ ትዛረብ ተለኻ ቁሩብ ኣፋፍኖት ክህልወካ ኣለዎ። ህዝቢ ኤርትራ እንታይ ዓይነት ለውጢ እዩ ዝደሊ? ማለት ሲ ሓደ ሓደ እዋን እኮ ኣብ ገጽ እቲ ተቓላሳይ ኣብ ስምዒት እቲ ተቓላሳይ ናይ ህዝቢ ኤርትራ ሃዋህው ኣይትረኽቦን ኢኻ። ምኽንያቱ ወረ ንዑ ኢልካ ተቓሊስና ንርግእቲ ትግራይ ኢና ተቓሊስና ገለ ዝብል እውን ትሰምዕ ኢኻ። ሕጂ ኣበይ ኣሎ እቲ ኣይ ዊሽ ተትቃለሱ ንርግእቲ ትግራይ ኣነ ብጣዕሚ ተሓጎስኩ። ኣበይ እሞ ሓንቲ መዓልቲ ግን ንርግእቲ ትግራይ ዝተቓለሰ ሰብ የለን። እዞም ኩሎም ኣብ ቅድሚት ወፂኦም ሕጂ ናይ ደላይ ፍትሒ ናይ ኤርትራ ኮይኖም ከም ሲምቦል ወሪዶም ዘለዉ ዝንቀሳቐሱ ዘለዉ እዞም ኩሎም ንውልቆም ናይ ውልቂ ዳ እምበር ናይ ድኾነ ህፃን ከማን ሓልዮት የብሎምን። ምኽንያቱ እንተትህልዎም ኣብ ኩናት ጠጠው ኣይምበሉ። ብዘየገድስ ኦኬ ደሓነ እቲ ኩናት ንዕኦም ኣርባሓ ኮይኑ ተሰሚዕዎም ሆ ብዘየገድስ ግን ኣብ ኩሉ ጉዕዞኦም እንተ ደኣ ርኢኻዮ ናይ ፍትሒ ኣይኮነን። ንህዝቢ ትግራይ ከዓ ኣብዚኦም ዝተመርኮሰ መጻኢ ይብሉን ህዝቢ ትግራይ። ህዝቢ ትግራይ ነፃ ናይ ምሕሳብን ምዝራብን መሰል ኣለዎ። እዚኦም እንታይ እዮም ለውጢ ከምፅሉ ንህዝቢ ትግራይ? ኣነ ከመይ ድማ እቲ ኩነታት ናይ ፖለቲካ ክቀያየር ምስ ጀመረ ኣነ ከም ዝመስለኒ ኣብዚ ሰዓት እዚ በቲ ዝበሃል ማለት እዩ። ንኣብነት ሕወሓት ምስ ወይን ሓደ ክንፈ ናይ ሕወሓት ምስ ናይ ኤርትራ መንግስቲ ወይ ናይ ኤርትራ ስርዓት ይራኸብ ኣሎ ምስ ተባህለ ዳይሬክትሊ ጃምፕ ተገይሩ ናብ ኣዲስ ኣበባ ተኸይዱ። ሕጂ እቲ ናይ ህዝቢ ትግራይ ርግኣት ህዝቢ ትግራይ ከም ዝበሃል እውን ብዙሕ ሓቂ ዘለዎ ኣይመስለንን። ሕጂ መሳርሒ ክፋል መሳርሒ ናይቲ ፖለቲካ እዩ። ሽሞም ብዝኾነ መልክዕ ሽሞም እንተ ደኣ ዓብያ እዚኦም ሰባት እዚኦም ወላ ሓደ ኣይኮኑ። ምኽንያቱ ብዓቕሚ ኮይና ንሪኦ ሰብ። ሰብ እኮ በዚ ሚልዮን ገዲፉ 100 ቅርሺ ደኒኑ ኣየልዕላን እዩ። ያ ሕጂ ብዘለካ ኢኻ ትዕቁኖ እኮ። እዚኦም የብሎምን። ስለዚ እዚ ረኺቦሞ ዘለዉ ሽም እኹል እዩ ንዕኦም ዝተኸፈለ ከፈል። እዚ ረኺቦሞ ዘለዉ ዕድል ንዕኦም ዓቢ ነገር እዩ። ያ። ዝተኸፈለ ከፈል ኣይግድሶም እምበር እንተ ደኣ ርኢኻዮ እሶም እዮም ነቲ ጆኖሳይድ ከም ዝተፈጸመ ኣብ ህዝቢ ትግራይ ሆድ በሉ። ከመይ ጌርካ ሕጂ ኣብ ናይ ባንዴራ ኤርትራ ካብ ልብኻ ትጽየና ሰብሲ ከመይ ጌርካ ናይ ኢትዮጵያ ባንዴራ ኣብ ቅድሚኻ ገቲርካ ሰሚናር ትገብር? እሱ ኸዓ ውሕስነት ከም ዝሃበካ ኸዓ ክትኣምን። ኣዎ። ዋላ ናይ ወደባት እውን ከመይ ጸገም ጌርካ የብሉን ትርስዖ? ክብሉ ሰሚዐ ኣነ። ሕጂ ወደባት ናይ እንካን ሃባን እዩ። ሕጂ እሱ ኣብ ልኡላውነት ንባዕሉ እንካን እሱ ሃባን ዝበሃል ወደብ የለን። ኣብ ሰርቪስ ኢኻ እንካን ማሕሙዳ፣ ሃባን ትብል። ያ። ወደብ ኣዎ። እንታይ ማለት እዩ ተትብሎም፣ ሜይቢ ወደብ እውን ኣይፈልጥዋን ይኾኑ። እሱ ንግደፎ። ግን ነቲ ሶም ክሳብ ደም ዝወፁ ዝተዛረብሉ ነጥቢ እውን እኮ ረጊፆሞ እዮም። ማሲ ጆኖሳይድ ፈጺሙ ተባሂሉ ሲ ምስቲ እንታይ ማለት እዩ? ናምበር ዋን ጆኖሳይደር ምስኡ ሕጂ ስምምዕ ተገይሩ። እንታይ ማለት ኣብይ እዩ? ኣሕመድ። ማሲ ኣረኖ ከምዚ እቲ ሰብ እንታይ ይሓስብ? ሕጂ ንዛረበሉ ኣነ ካብ ውሽጠይ ዝዛረበሉ ዘለኹ እቲ መንእሰይ ይታለል ስለ ዝረኣኹ እየ። እያ፣ እያ። እምበር ብኦም ዝኸውን ነገር ወላ ሓደ ከም ዘየለ ኣምን እየ። እዋ ሕጂ እንታይ መሰረቱ ኣነ ናብ ሓደ ኣካል ወይ ናብ ሓደ ሰብ ወይ ናብ ሓደ ታሽሙ ዝቐንዕ ኣታክ የብልናን። ናብኡ ክንኣቱ ኣይንኽእል። ምናልባሽ ትሙት ቁሩብ ነናትካ ርእይቶ ክትህብ ከለኻ ናብ ሓደ ዝዘንበልካ ኮይኑ ይስምዓካ ኸውን እምበር፣ እቲ ቀንዲ መሰረታዊ ክንዛረቦ ዝግባኣና እቲ መንእሰይ ኣብዚ ዝተፈላለዩ ግዜታት ዝፍጠር ዌቭ ዝጠፍእ ዘሎ መንእሰይ፣ ዝሃልቕ ዘሎ መንእሰይ፣ ዝሃልኽ ዘሎ መንእሰይ። ኣነ ብጣዕሚ እየ ዝሓዝን። ኣብ ዓዲ ከለ ወይ ኣብ እስራኤል ወይ ናብ ንኣብነት ጀርመን ካልእ ካልእ ክንዲዚ ኤርትራውያን ሞይቶም፣ ክንዲዚ ኤርትራውያን ተኣሲሮም፣ ክንዲዚ ኤርትራውያን ክበሃል ከሎ ኣነ ብጣዕሚ እዩ ዘሕዝነኒ። እቶም ዝሞቱ ብኢድ ኣሕዋቶም ሞይቶም፣ ኩሎም ኤርትራውያን ሓደ እዮም ዝብፅሑና፣ ብዘይገድስ ፖለቲካዊ ኣረኣእያ ናቶም። ያ። ሕጂ እንታይ እየ ዝብል፣ ንመጻኢት ኤርትራ ዝቃለስ ሰብ፣ ንዲሞክራሲያዊት ኤርትራ ዝቃለስ ሰብ ኣብ ርእይቶ ስለ ምሳኻ ዘይተረዳድአ ዝቐትለካ እንድሕር ኮይኑ፣ እታ ናይ ጽባሕ ኢትዮጵያ ኤርትራ ንብላ ዘለናስ ከመይ ትመስል እያ? እታ ትቃለሰላ ዘለኻ ኤርትራስ እንታይ ትመስል ኤርትራ ኢኻ ትደልያ ዘለኻ? ሎሚ ኣብ ስደት ኮንካ፣ ኣብ ወጻኢ ኮንካ፣ ኣብ ኣውሮፓ ኮንካ፣ ኣነ ተቃዋማይ እየ፣ እሱ ደጋፋይ ኢልካ እንድሕር ቀቲልካዮ፣ ወይ ድማ እቲ ደጋፋይ ከምዚ ኢሉ እንድሕር ደኣ ዝቐትል ኮይኑ፣ ኣብታ እታ ትቃለሰላ ዘለኻ መሰረታዊት ነገር ፍትሒ ትበሃል እሳ ረጊጽካያ የላን፣ እሳ ረጊጽካያ ኣለኻ ማለት እዩ። ሕጂ ኣብነት ኣቕሪብካ ኣለኻ ባዕልኻ። ፕራክቲካል ዝኾነ ኣብነት ኣቕሪብካ ኣለኻ። እንታይ ትብል ኣለኻ? ምሳይ ክኸይድ ዘይክእል ሰብ ክቐትሎ እየ ኢኻ ትብል ዘለኻ። ያ። ሕጂ እታ ፍትሒ ካብ ነፍስኻ እያ ትጅምር ዝበልናዮ ኣብ ዝሓለፈ ግዜ፣ ኣብዚኣ እሳ እያ ተሕዝነኒ ሕጂ ንዓይ። እቲ ዝሞተ ሰብ ኦፍ ኮርስ የሕዝነካ እዩ። ብቁፅሪ ተሪኢኻዮ፣ ምስቲ ቁፅሪ ዝወፅእ ብዙሕ እውን ተደይኮነ፣ ነቲ ሓሳብ ግን ኣብ ምንታይ በፂሑ ከም ዘሎ እዩ ዘርእየካ። ማለት ናይ ፅባሕ ኤርትራስ በቃ ትረኣየኒ ኣላ። ወላ ብዝኾነ ምኽንያት እዚ ስርዓት እዚ ለጊሱ፣ ብሪዛይን ድዩ ብሞት ድዩ ብኻልእ ብዝኾነ መንገዲ ንበሎ፣ ወላ እቲ ቃልሲ ተዓዊቱ ንበሎ፣ ውፅኢት ናይቲ ቃልስስ ከምዚ ሕጂ ንሪኦ ዘለና ታሽሙ ተኾይኑ ፀገም እዩ። እንታይ ይብለካ? ናይ ዝኾነ ነገር፣ ናይ ዝኾነ ኢቨንት መርኣያ እቲ መእተዊ እዩ፣ እቲ ኢንትሮዳክሽን እዩ። ሕጂ እቲ ኢንትሮዳክሽን ብጣዕሚ ሕማቕ እዩ ዘሎ። ሶ እቲ ሬዛልት ኸ ከመይ ክኸውን እዩ? ሕጂ ኣብ መንጎ ንሕና ማለት ኣገዳሲ ይኮነን ኣነ ንስኻን፣ እቶም ከምዚ ንሓስብ፣ እሱ ከም ዝሓስብ ሰብ ሳልሳይ ዌቭ ክፈጥር ክኽእል ኣለዎ። ሳልሳይ መንገዲ ክፈጥር ክኽእል ኣለዎ። እዚ እቲ ዝሓሸ መንገዲ ሒዙ፣ መንገዲ ሒዙ ዝኸይድ ኣሎ እንድዩ። ኣብዚ እዚ ዓቢ ገጽ ስለ ዝኾነ ኢና ንዛረበሉ ዘለና። ኣብኡ ከዓ ብዙሕ ሰብ፣ ብዙሕ መንእሰይ ይሳተፍ ስለ ዘሎ፣ ብፍላይ ከዓ ኣላይ ዝደሊ መንእሰይ እዩ መሊሱ ግዳይ ዝኸውን ዘሎ ኣብዚ። ምኽንያቱ ነናይ ባዕሉ ጸገማት ሒዙ ኣብ ስደት ኣሎ። ብዙሕ ጸገማት ሒዙ ሕጂ ክንዲ ዝእለ ኣብ ሃልኪ የእትዎ ስለ ዘለዉ ደኣ ኢና ንዛረብ ዘለና እምበር፣ መንገዱ ዝሓዘ ሃገራዊ ጉዕዞ እኮ ኣሎ እዩ። ኦፍ ኮርስ ማሲ በዚ ክትውስኖ ኣይትኽእልን። ያ። እተን ዌቭስ ክልቲአን ማለት እዩ። ኣነ ብዲሞክራሲ ዝኣምን፣ ንፍትሒ ዝቃለስ፣ ብርእይቶ ምስኡ ዝተፈልየ ኣፈላላይ ናይ ርእይቶ ዘለዎ ሰብ ክቐትል ተበግሶ ዘይብሉ፣ ወይ ድሌት ዘይብሉስ ንምንታይ ከምዚ ዓይነት ዘይተፈጥረ እየ ዝብል ዘለኹ። ያ፣ ኣይንሪኦን ኢና። ንዓይ ሕጂ ኣሎ እየ ዝብል። ምኽንያቱ ኣየናይ ኣሎ ዝብሎ መሲልካ? ብዘይ ንሱ ማለትሲ ኢንዲቪጁዋልስ ማለትካ እዩ። በብመንገዱ ዝኸይድ ሰብ። እሱ ኣሎ። ካልእ እውን ኣሎ። ማለትሲ ኣሎ፣ ግድን ኣሎ። እቲ ኣብ ሜድያ ጥራይ ኩሉ ሜድያ ይወፅእ ማለት ኣይኮነን። ማለትሲ ንሃገር ዝሰርሕን ዝሓስብን ኣብ ግብራዊ መንገዲ ኣብ ውሽጢ ሃገር ከማን ክህሉ ይግድን። ኣብ መስርሕ እቲ መንግስቲ ሲ ግድን ክህሉ እዩ። ያ፣ ብዘይ ንሱ እውን እቲ ውልቃዊ ንጥፈታት ኣብ ዝተፈላለዩ ኩርናዓት ዓለም ብዙሕ ነገር ክቕይሩ ዝኽእሉ ኤርትራውያን ተሃኒፆም እዮም። ሹር። ነብሶም ሃኒፆም። ያ። ሕጂ እዚ ኣሎ፣ ማለትሲ ሓደ ሓደ ግዜ እቲ ገልጠምጠም ይሕግዘካ እንዲ። ኣነ ኣብ ካልእ ግዜ ክንመፆ ንኽእል፣ ግን መዓት ሃልኪ ምስ መፀሲ፣ ኣልግስ ኣቢለሲ ክሪኦ ምስ ጀመርኩ ህይወተይሲ ዓቢ ናይ ለውጢ ጎደና ኣሎ ኖ። ሕጂ ናይ ለውጢ ጎደና ኣብ ውልቅኻ ምስ ተቐየርካ ኢኻ ብዛዕባ ካልእ ለውጢ፣ ናይ ካልእ ሰብ ጽልዋ፣ ብጽቡቕ ጽልዋ ትጸሉ። ግን ኣሎ ማለትሲ ብዝተፈላለዩ ኩርናዓት ክትሪኦ ትኽእል እቲ ካልእ ዌቭ ግን ኣሎ። ኣዝዩ ኣድማዒ ንክኸውን ግን ኦፍ ኮርስ ምፍጣር እውን ደይኮነሲ እዚ ዘሎ ኩሉ ሰብሲ ክቕየር ኣለዎ እየ ዝብል። እንታይ ናይ ዘተ ሰብ ክኸውን ኣለዎ፣ ናይ ሓሳብ ሰብ ክኸውን ኣለዎ። ብየናይ እዩ እቲ ለውጢ ክመፅእ ዝኽእል ሲ ብትኽክል እታ ነጥብስ ክረኽባ ኣለዎ። ክረኽባ ከዓ ኣነ ክብል ይኽእል እየ ብናተይ ወገን፣ እዚኣ ኣገዳሲት ነጥቢ እያ ንቃልስና ገለ ክብል ይኽእል እየ። ግን እሱ ይኮነን እቲ ለውጢ። ሓቢርካ ናይ ምጉዓዝ ባህሊ ከተጥሪ ቀዳማይ። ኤግዛክትሊ። ተዛቲኻ ነጥቢ ክትረክብ ምእታ። እዚ ኣገዳሲ እዩ። ሓቢርካ ክትረዳዳእ ዘይትኽእል ተኮይንካ ብላሽ እዩ። ለውጢ ንክመፅእ ሲ ነናትና ኣበርክቶ ንገብር ኢና ኩሉ ሻብ። ጥራይ እንታይ እቲ ፀገም ዘሎ ሕጂ እቲ ንዓና ዝሰምዓና እውን ፅቡቕ ርድኢት ንክህልዎ። ሓንቲ መንገዲ ናይ ለውጢ ሓንትን ዋን ኤንድ ኦንሊ ይብሉ ጥራይ ኣይኮነትን እታ። ብዙሕ መንገድታት ኣሎ። እዚኣ ኣነ ዝኸዳ ዘለኹ መንገዲ ጥራያ ናይ ለውጢ፣ ኣነ ጥራየ ፍትሒ ዝኣምን ኢሉ ዝኣምን ዲክታተር እዩ። እውን ካልኣይ ገጽ ናይቲ ዲክታተር እዩ ማለት እዩ። ሕጂ እቲ ቀንዲ ክንኣምኖ ዝግብኣና ሰብ በብዝመሰሎ ርእይትኡ ንለውጢ ንክህብ ከመይ ገይሩ ለውጢ ክመጽእ ይኽእል፣ ከመይ ገይሩ ብዝወሓደ ክሳራ ለውጢ ነምጽእ። ሕጂ እቲ ዝለዓለ ክሳራ፣ ብዝለዓለ ክሳራ ለውጢ ክመጽእ እንድሕር ደኣ ኮይኑ ኣነ ኣይድግፎን እየ። ብኸመይ ንምንታይ ካብቲ ዘሎ ኩነታት ንላዕሊ ክመጽእ ከብል ክሳራ። እቲ ክሳራ ጥራይ ኣይኮነን። ሕጂ ንኸፍሎ ክሳራ ወይ ንኸፍሎ ዋጋ ወይ መስዋእቲ ይኮንኩን ዝብል ዘለኹ። እሱ ዘኸትሎ ኣብቲ ዝመጽእ ዘሎ መዋእል ዘምጽኦ ስምብራት ዓቢ ስለ ዝኾነ እዩ። ሕጂ እዝን እዝን ርኢኻ ኮምፔር ጌርካ እንታይ ኢኻ ትብል? ብዝወሓደ ክሳራን ብውሑስ ዝኾነ መንገዲ ከመይ ጌርና ለውጢ ነምጽእ? እዚ መንገዲ እዚ ነናትና ራእያ ክህልወና ንቡር እዩ፣ ባህርያዊ እዩ። ሕጂ ከመይ ጌርና ጥራይ ኩላትና ነናሕድና ተኸባቢርና ኣቢልና ክንቅበሎ ማለት ኣነሲ በዚኣ መንገዲ እዚኣ ክኸድ ዘሊ፣ በዚ መንገዲ እዚ ክመጽእ ፍትሒ ዘሊ እንድሕር ደኣ ዝብል ኮይነ ዝተፈላለየ መንገዲ ክህሉ ክእል እዩ። ክህሉ። ግን መሰረታዊት እንታይ እያ መሲልካ? ኣነ ኩሉ ግዜ ዝሪኣ ጌጋ መሰረታዊ ኣነ ናተይ ሓሳብ ክህልወኒ ክእል እዩ፣ ንስኻ ናትካ ሓሳብ ክህልወካ ክእል እዩ፣ ካልእ ነናቱ ሓሳብ ክህልዎ ክእል እዩ። ኣብ ሓደ ለውጢ ምምጻእ ግን ሓደ መትከል ክህልወካ ኣለዎ። ንኩላኻ ዝጥርንፍ መትከል ክህልወካ ኣለዎ። እዚ ኸዓ ብሕጊ ከተቕሞ ኣለካ ኣብ መንጎኻ መተዓረቒ። ሕጂ እቲ ቀንዲ ፀገም እንታይ እዩ ዝኸውን ዘሎ መሲልካ? ኣብዚ ኩሉ ሕጂ ገልጠምጠም ዘእትወና ዘሎ ዌቭስ ይፍጠሩ። ኣነ ብጣዕሚ ሲ ተፈጢሮም ሓድሽ ፀገም ከም ዘለና እዮም ዝፍጠሩ ኸዓ። ሓዊ ኾኑ። ሓድሽ ፀገም ግን የብልና። የብልና። ሕጂስ ንምንታይ ኢና ብመትከል ብሕጊ ደይንብገስ? ማሲ ኣብ ጓህሪ ጥራይ ዲና ንስሕብ? ንእጎድ። ንምንታይ ሲ ፀገማትና ንፈልጦ ኢና። ያ? ከም ሕብረተሰብ እንታይ ዓይነት ሕብረተሰብ ኣለና ንፈልጥ ኢና። ስለዚ ሲምፕል ብመትከል ዘይትብገስ። መትከል ማለት ሲ ቅዋም ዝበሃል። ቅዋም ሲ ኣብ ሰለስተ ሰባት ከማን ቅዋም ኣድሊ እዩ። ናይ ሓባር ጉዕዞ እንተ ደኣ ኣለዎም፣ ናይ ሓባር ዕላማ እንተለዎም ቅዋም ኣድልዮም። ማለት ሲ መትከል ኣድልዮም። መተዓረቒ ጽሑፍ የድልዮም። ስለዚ ንምንታይ ሰባት መርሑና? ክሳብ ሕጂ ሲ ዲክታቶር ገለገለ ንብል እንዲና። ሰባት እዮም ግን ዝመርሑና ስቲል። ኣብ ድኾነ ይኹን ማዕበል ሲ ሰባት እዮም ዝመርሑ። ኣነ ጽሑፍ ናይ ሓባር መሪሑ ሓሳብ ይፈልጥኒ። የለን። ኤግዛክትሊ። ጽሑፍ እዩ ግን ክመርሓካ ዘለዎ። መትከል እዩ ክመርሓካ ዘለዎ። ኣይዲዮሎጂ፣ ሰብ ክጋገ ክእል እዩ። ሰብ ናብ ካልእ ክግምጠል ይኽእል እዩ። ምኽንያቱ እዚ ኩሉ ናይ ቃልሲ ጉዕዞ እንታይ እዩ ፀገሙ መሲልካ? ተሓቶ ታሲራ ይብልካ። መን ኢኻ ትብሎ ይብልካ። መን እዩ ብዘየገድስ ይመፅእ ኣብቲ ቃልሲ፣ ከም ነፃ እዩ ድሌቱ ተራ ክፃወት። ሕጂ እንታይ እዩ ፅባሕ ንጎ እንታይ እዩ ዕላምኡ ይትፈልጥ ኒኻ። ሕሰቦ ኣብዚ ኩሉ ናይ ፍትሒ ቃልሲ ዝበሃል ሲ ክንደይ ኢንተረስት ኣለዎ? 1100 ኢንተረስት ኣለዎ። ናይ ውሽጥና ወፃእን። መዓት ኢንተረስት ኣለዎ። እወ ናይ ደገ እውን ኣብቲ ናይ ኤርትራ ቃልሲ ይሕወስ እዩ። ይሕወስ እዩ፣ ኦፍ ኮርስ። ያ? ሕጂ ታሲራ ይተሓትትኒ ኣብዚ። እንታይ እዩ ገለ ይተሓትትኒ። ኣንጻር መንግስቲ እየ ጥራይ ስለ ዝበለካ ሲ ይሕወሳዎ። ሽዑ ወላ ሓደ ክትቀዱ ይትኽእል ኒኻ። ናብ ሓደ መንገዲ ክትከይድ ኣይትኽእል ኒኻ። ፋሕፋሕ ኢኻ ክትብል። መትከል እንተዝህልወካ ግን፣ ጽሑፍ እንተዝህልወካ፣ ዋላ ካብ ዝተፈላለየ ሃገር ኩን፣ እታ መትከል እያ ክትእዝዘካ። ንዓ ካብ መትከል ትወፅእ ኣለኻ። እዚ ኣይፍቀደካን እዩ። ያ? ህዝቢ ኣብዚ ክጅምር ኣለዎ፣ ኖ፣ ከድምፅ እሱ እዩ ኣለዎ፣ ሕቶ ክመርፅ ኩልሻብ ኣለዎ። እወ፣ ናይ ቲዮሪ ናይ ታሽሙ ጽሑፍ ታሽሙ ሊትሬቸር ክህልወካ ኣለዎ። ሊትሬቸር እቲ ስኻ ትደልዮ ራእይ ክህልወካ ኣለዎ፣ ጽሑፍ ኣይዲዮሎጂ ክህልወካ ኣለዎ። እቶም መሰረታውያን ኣብ ሓባር ዘንቀሳቐሱኻ እቶም መሰረታውያን ነጥብታት ክህልወካ ኣለዎ። ብሕጊ ንምንታይ ዘይትኸይድ? ሕጊ ጸሚኤ እንዳበልካ ሲ እስኻ ሓደ ንምንታይ ግዜ እንታይ ኣይዲዮሎጂ ናትኩም? ኣይዲዮሎጂ የብልኩምን ገለ ኢሎም ሓደ ሓቲቶሞ፣ ሬጂም ቼንጅ ኣይዲዮሎጂ ናትና ኢሎም። ሕጂ ኣብ መንጎ ኣይዲዮሎጂን ታሽሙን ዘሎ ፍልልይ ኣነጺሩ ክብል ኣይከኣለን። ክቡራት ተኸታተልቲ፣ ኣብ ዝመጽእ ዘሎ ፓርትታት ብደንብ ተኸታተሉና። እዚ ጉዳይ እዚ ቀጻሊ እዩ። ይቐኒልና። ልዑል ፈጣሪ ካብ መከራ ስቓይ ሓልወና እምበር።